ብዙሕ ሰብ ነዚ ሕቶ ይሓትት ኣሎ ካብዚ ዘለኹ ልምዲ ከመይ ገይረ ወፅእ ህይወተይ ከመይ ገይረ ቀይራ ህይወት ስድራይ ከመይ ገይረ የመሓይሽ ቀፂለ እንታይ ክገብር ናበይ ከ ይኸይድ ነዚ ህይወተይ ከመይ ገይረ ከም ብሓድሽ ክሰርሖ ነዘን ሕቶታት እዚአን ትሓትት እንተነይርካ ናብ ለውጢ ካብ ፍርቂ ንላዕሊ ቀሪብካ ኣለኻ ኣነ ድማ ሎሚ ኣብዛ ቪድዮ ብዙሓት ሰባት ገይሮሞ ህይወቶም ዝቐየሩሉ 6 ቁልፊ ነገራት ከካፍለካ እየ ነዞም 6 ቁልፊ ነገራት ንሒደት ደቂቕ ሰሚዕካዮም ንነዊሕ ግዜ ተጠቐመሎም ነዛ ቪድዮ ላይክ ብምግባር ጀምር ስድራ ናይ ዝቁም ነገር ቻናልና ተዘይኮንካ ድማ ከምዚኦም ዝበሉ ቪድዮታት ኣብ ሰሙን 2 ግዜ ንኽበፅሑኻ ሰብስክራይብ ብምግባርን ናይ ደወል ምልክት ብምጥዋቕን ኣባል ስድራ ቤትና ይኹኑ ሕጂ ብቐጥታ ናብቶም 6 ነጥብታት ንኸይድ ቀዳምነት ትህቦ ነገር ፍለጥ ኣብ ህይወት ገለ ነገራት ቁኑዓት እኳ እንተኾኑ ብዘይ ግዚኦም ክኾኑ ከለዉ ግን ካብ ጥቕሞም ጉድኣቶም የመዝን ንኣብነት 9 ዜሮታት ደርዲርካ ኣብ መወዳእታ ሓደ ቁፅሪ እንተንቢርካ ዋግኡ 1 እዩ ግን ነታ ቁፅሪ ኣብ ቅድሚቶም ዜሮታት እንተንቢርካያኸ 1 ቢልዮን ይኸውን ልክዕ ከምዚ ቀዳምነት ክወሃቦ ዘይግብኦ ነገር ኣብ ቅድሚት ክሰርዖ ከለኻ ንዋጋ ህይወትካ ተጉድሎ ኣብ ህይወትካ ከምቲ 1 ቁፅሪ ንፈጣሪ ቀዳምነት እንተሂብካዮ ህይወትካ ትርጉምን ዓብይ ዋጋን ይህልዎ ካልኣይ ዕላማታትካ ፅሓፎም እዚ ፅሩይ ራእይ ንክህልወካ ይሕግዘካ ቀስቲ ክትውንጭፍ ከለኻ ኣብ ሓደ ነገር ከም ዝዓልብ ፍሉጥ እዩ ግና ንፉዕ ተኳሲ ዝበሃል ኣብቲ ኮኾ ዝሓሰቦ ነገር ምስ ወቕዖ እዩ ስለዚ ብዘይ ዕላማ ኣይትንበር ዕላማ ይሃሉኻ ክትበፅሖ ትደሊ ነገር ፍለጥ ለሊ ፀሓፎ ሳልሳይ ልምዲ ህነፅ እዚ እቲ ቀንዲ ነጥቢ እዩ ባህሪ ወዲ ሰብ ምስ ሓደ ስርዓት ይላመድ እዚ ድማ ድግግም እዩ ዝኾነ ይኹን ለውጢ ብሓንቲ ለይታ ኣይመፅን እዩ ስለዚ ብሓፂሩ ልምዲ ማለት ድግግም እምበር ብዙሕ ምስራሕ ማለት ኣይኮነን ዘይምስራሕ ሙሉእ መዓልቲ ምድቃስ ማይ ዘይምስታይ እዚኦም ኩሎም ልምድታት እዮም ሕጂ ዓርስኻ ንምቕያር ክትሓስብ ከለኻ ሓደ ልምዲ ብኻልእ ልምዲ ምትካእ ማለት እዩ እቶም ንዕቕካዮም ዝነበርካ ንኣሽቱ ልምድታት ንኣብነት ንነዊሕ ሰዓታት ሶሻል ሚድያ ምጥቃም ዘይምንባብ ግዜኻ ምጥፋእ እዚኦም ኩሎም ተደማሚሮም እዮም ነዚ ሕጂ ዘለኻ ህይወት ዝሃቡኻ ስለዚ ህይወትካ ንምቕያር እቲ ወሳኒ ቁልፊ ፅቡቕ ልምዲ ምህናፅ ምዃኑ ፈሊጥካ ካብ ሎሚ ጀምር ራብዓይ ተግባራዊ ሰብ ኩን ኣብዚ ዘመን እዚ እቲ ዝዓበየ ፍልልይ ዝፈጥር ዘሎ እዚ እዩ እዚ ዘመን ፍልጠትን ኢንፎርሜሽንን እዩ ዝኾነ ይኹን ሰብ ዝደለዮ ክኸውን ዕድል ኣለዎ ፍልጠት ኣዝዩ ቀሊሉ ኣሎ ግን ፍልጠት ስለ ዘለካ ጥራይ ለውጢ ኣይመፅን ተግባር እዩ እቲ ፍልልይ ዝፈጥር ኩሉ ሰብ ብዛዕባ ፍልጠት ይዛረብ ውሕዳት ጥራይ ግን ነቲ ፍልጠት ናብ ተግባር የውርድዎ ስለዚ ህይወትካ ንምቕያር ተግባራዊ ሰብ ኩን ሓምሻይ ነቲ ውሽጣዊ ኩናትካ ሰዓሮ ብዙሕ ግዜ እቲ ዝዓበየ ቃልስና ምስ ርእስና እዩ ዝመስለና እምበር እቶም ኣብ ደገ ዘለዉ ነገራት ንህይወትና ቀንዲ ተሓተቲ ኣይኮኑን ህይወትና ዘበላሹ ውሽጣዊ ኩናትና ክንስዕር ከለና እዩ ህይወትካ ንምቕያር ንኹሉ ሰብ ዝሰርሕ ሜላ እዩ ገንዘብ ስለ ዘለካ ጥራይ ህይወትካ ጥዑይ እዩ ማለት ኣይኮነን ብዙሓት ሃብታማትን ስሙያትን ርእሶም ዘጥፍኡ ወይ ኣብ እከይ ልምድታት ዝኣትዉ ነቲ ውሽጣዊ ኩናቶም ስለ ዝተሰዓሩ እዩ ስለዚ ቅድሚ ኩሉ ነቲ ውሽጣዊ ኩናትካ ሰዓሮ ንዝሓለፈ መንገድኻ ንዝገበርካዮ ጌጋ ንርእስኻ ይቕረበለላ ሻድሻይ ኣንብብ ቅድም ኢለ ከም ዝገለጽኮ ምንባብ ንምፍላጥ ጥራይ ኣይኮነን እኳ ደኣ ኣብ ዘመን እዚ ዓቕሚ ትኹረትና ኣዝዩ ነኪ ኣሎ ቲክቶክን ካልኦት ፕላትፎርምታትን ንዓቕሚ ትኹረትና ይቐትልዎ ኣለዉ ሰባት ድማ ትዕግስቲ ኣልቦን ኣብ ሓደ ነገር ንምጽናሕ ዓቕሚ ዘይብሎምን ይኾኑ ኣለዉ ስለዚ ንርእስኻ ንምሕካምን ዓቕሚ ትኹረትካ ንምዕባይን መፅሓፍ ተንብብ እምበኣርከስ ነዞም 6 ልምድታት እንተማዕቢልካዮም ኣብ ህይወትካ ፅቡቕ ለውጢ ክተምፅእ ኢኻ እዞም 6 ቁልፊ ነገራት ኣዝዮም ዕዉታት ሰባት ካብ ተመኩሮ ህይወቶም ዘካፈልዎ እዩ ንሎሚ ዘዳለናዮ እዚ ይመስል ነይሩ እንተፈቲኹሞ ጥራሕ ላይክ ስድራ ናይ ዝቁም ነገር ቻናልና ተዘይኮንኩም ድማ ከምዚኦም ዝበሉ ቪድዮታት ኣብ ሰሙን 2 ግዜ ንኽበፅሑኹም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ኣባል ስድራ ቤትና ይኹኑ የቐኒለይ